ሰላም፣ ኤፍሬም ኣፍሬ። እዚ ጋቢ ፖድካስት ኮይኑ ናይ ሎሚ ጋሻይ ሙሳ ዓብደላ ይበሃል። ኣብ ጋቢ ካፒታል ፕሮፐርቲስ ከም ናይ ሪል ስቴት ኣማኻሪ ኮይኑ ዝሰርሕ ኮይኑ ብዛዕባ ናይ ዱባይ ሪል ስቴት ዕሙቕ ዝበለ ዘተ ከነካይድ ስለ ዝኾንና ስጋብ መወዳእታ ተኸታተሉና። ሙሳላ፣ ዕድመ ኣኽቢርካ ኣብዚ ብምምጻእካ ብልቢ እየ ዘመስግን። የቐንየለይ ኤፍሬም፣ ቴንክ ዩ። ከም መጀመሪ ክኾነና ብዛዕባ ዱባይ ሪል ስቴት ኣብ ከመይ ኩነታት ኣሎ ስፍሕ ዝበለ ስእሊ ክትበና። ኣብ ዱባይ ዘሎ ናይ ኣባይቲ ዕዳጋታት ኩሉ ግዜ ካብ ግዜ ናብ ግዜ እናዓበየ እዩ ዝኸይድ ዘሎ። ብፍላይ ዝሓለፈ ኣርባዕተ ዓመታት ዳርጋ ምጉዳል ዋጋ ዝበሃል ኣይተራእየን ክበሃል ይኽእል እዩ። ብዙሕ ምኽንያታት ኣለዎ። ንኣብነት ካብ 2022 ዘሎ ጸብጻብ ክህበካ ግን ኣብ 2022 ከባቢ 221 ቢልዮን፣ ኣብ 2023 ከባቢ 318 ቢልዮን ትራንዛክሽን ተገይሩ። ብፍላይ 2023 ንሸቃጦ፣ ንዓደግቲ፣ ንዴቨሎፐርስ ምችእቲ ዓመት ተባሂላ ትግለጽ። ኣብ 2024 ኣብ ቀዳሞት ርብዒ ዓመት ካብ ጥሪ ክሳብ መጋቢት ኣብ ዘሎ ግዜ ጥራይ 30,000 ትራንዛክሽን፣ ሶሪ፣ ትራንዛክሽን ተገይሩ። እዚ ምስቲ ኣቐዲሙ ዝጸንሐ ጸብጻብ ክረአ ከሎ ኣብ ክፍሊ መሬት ዱባይ ኣብ DL ማለት እየ፣ ዳርጋ ንመጀመርታ ግዜ እዩ። ኣዝዩ ዘደንቕ ቁጽሪ እዩ። ብ11.7 ሚእታዊት እዩ ወሲኹ ካብቲ ዝሓለፈ። ክኢላታት ሰብ ሞያ ብዛዕባ እዚ ክገልጹ ከለዉ ንዝመጽእ እውን መመሊሱ እናዓበየ ክኸይድ ምዃኑ እዮም ዝገልጹ። ምኽንያቱ ንሶም ኣብቲ ናቶም መጽናዕቲ እንታይ እዮም ዝብሉ? ሓደ ፋሚሊ ብሓሙሽተ እዮም ዝሕዝዎ፣ ኣቦን ኣደን ሰለስተ ውሉዳትን። ንዝመጽእ ኣብ ዓመት ካብ ከባቢ 270 ክሳብ 290 ሽሕ ኣብ ዱባይ ተቐማጢ ክኣትዋ እዩ ዝበሃል ዘሎ። ስለዚ ንዝመጽእ ዘሎ ሸውዓተ ወይ ሸሞንተ ዓመታት ከባቢ 3.1 ሚልዮን ህዝቢ ነባሪ ክውስኽ እዩ ኣብ ዱባይ። በዚ መንጽር ክረአ ከሎ ምናልባት ድሕሪ ነዊሕ ግዜ ሕጽረት ናይ ኣባይቲ እውን ከጋጥም ይኽእል እዩ በሃልቲ እዮም። እወ፣ እቲ ሕጽረት ወላ ሕጂ እውን ኣሎ እንድዮም ዝብሉ ዘለዉ። ምኽንያቱ እቲ ዓመታዊ ናብዚ ዓዲ ዝመጽእ ዘሎ ሰብን እቲ ዝርከብ ዘሎ ኣባይትን ክነጻጸር ከሎ ዳርጋ ናይ ሰለስተ ኣርባዕተ ዕጽፊ ፍልልይ እዩ ዘለዎ። ልክዕ፣ ልክዕ። ስለዚ ከምኡ ኢሉ ክቕጽል እዩ ማለት እዩ። ከምኡ ኢሉ ክቕጽል እዩ። ከምዚ ዝበልካዮ እውን እንታይ በሃልቲ እዮም፣ ብውሕዱ ኣብ ዓመት ነቲ ዝመጽእ ሰብ ዝምጥን ኣባይቲ እንተዘይተዳልዩ፣ ከምዚ ዝበልካዮ ካብ ዝመጽእ ቁሩብ ግዜ ጀሚሩ እቲ ሕጽረት ክቕጽል ከም ዝኽእል እዮም ዝገልጹ። ኤኒወይ፣ እቲ መጽናዕትታት ከምዚ እዩ ዘሎ ንግዜኡ ማለት እዩ። እዚ ሕጂ ክገልጸልካ ዝጸናሕኩ ክሳብ ዝሓለፈ መጋቢት ዝበልኩኻ ኣብ ወርሒ ሚያዝያ ዝወጸ ጸብጻብ እዩ። ናይ ሚያዝያ፣ ናይ ጉንበት፣ ናይ ሰነ ኸኣ ኣብዚ ወርሒ እዚ ኣብ ፍርቂ እዩ ዝወጽእ። ተስፋ ገብር እናዓበየ ተዘይከይዱ ርግጸኛ እየ ንድሕሪት ኣይምለስን እዩ። እወ፣ ምስቲ ዝተናወሐ መደቦም ክትርእዮ ከለኻ ዲሰርት ስሪ ኢሎም ሒዞሞ ዘለዉ ኣጀንዳ ናቶም፣ እዚ ቁጽሪ ብዕጽፍታት ምውሳኹ ይተርፎን እዩ። ልክዕ፣ ልክዕ። እቲ ዘሎ ግምት ክረአ ከሎ። የስ። ንድሕሪት ቁሩብ ምልስ ከብለካ። እዚ ሕጂ በጺሕካዮ ዘለኻ መሰረቱ እንታይ ይመስል ነይሩ ክንርእዮ እቲ ድሕረ ባይታ? ሙሳ ዓብደላ እበሃል። ኣብ ኤርትራ እየ ተወሊደ ዓብየ። ከም ኩሉ ኣነባብራ ናይ ዓድና ተማሃራይ እናኾንኩ ሹቕ ትወፍር። ምኽንያቱ ትለኣኽ ገለመለ ናይ ወላዲ ድኳን ነይሩ፣ ናይ ዓበይቲ ኣሕዋተይ እውን ድኳናት ነይሩ። ሕጂ ኣብኡ ትለኣኽ እቲ ናይ ቢዝነስ ነገር በብቑሩብ እናተሰወጠካ ደስ እናበለካ ከይድ። ዳሕራይ ድሕሪ ሃይ ስኩል ምዝዛም ግን በቃ እቲ ሸቐጣ ሸቐጥ ኣቲናዮ። ናይ ቢዝነስ ነገር ሕጂ ካብዚ እዩ ዝጅምር። ከምኡ እናበልኩ ንስዑድያ ምኻድ ኣጋጢሙ። ስዑድያ መጀመርታ ምስ ኣተኹ እተን ቀዳሞት ዓመታት ኣብ ዝተፈላለየ ንጥፈታት ጸኒሐ። ድሒረ ግን ኣብ ሓንቲ BRGM ትበሃል ናይ ፍራንስ ካምፓኒ፣ ናይ ማይኒንግ ካምፓኒ እያ። መዓስ ዓመተ ምህረት እዩ? 2012፣ ኣብ መፋርቕ 2012 ኣብዛ ካምፓኒ እዚኣ ከም ኣውቲስታ ተቖጺረ ስራሕ ጀሚረ። ጽንሕ ኢለ በብቑሩብ ናብ ሎጂስቲክ ሓሊፈ፣ ስራሕ እናተረዳኣኒ ምስ ከደ ማለት እዩ። ኣብ መጨረሽኡ እውን ክሳብ ሳምፕሊን በጺሐ፣ ኣብኡ ኮርሳት ወሲደ ገለ፣ ደሓን ዝኾነ ትምህርቲ ወሲደ ነይረ ቁሩብ ምስኦም። ሕጂ ኣብታ ናይ ሳምፕሊን ግዜ ዝበጻሕኩላ፣ ከባቢ ክልተ ዓመት ብዘይ ዕረፍቲ በረኻታት ናይ ስዑድያ ሓሪስናዮ ኢና። ምኽንያቱ እቲ ስራሕ እንታይ እዩ ነይሩ? ኣነ ከም ኣጋጣሚ ኣብ ምምኻር ምኹዓት ዒላታት ኣብ ናይ ማይ እየ ነይረ። ዳትስ ዋይ ኣብ ሳምፕሊንግ ዝነጥፍ ነይረ። ሕጂ ማይ ቅድሚ ምርካቡ መጽናዕቲ ትገብር ኢኻ። እታ ትኹዕት ካምፓኒ ቅድሚ ምምጽኣ ብውሑድ ብውሑድ ብ4 ወርሒ ብ5 ወርሒ ነቲ ከባቢ ተጽንዓላ እሞ ኣብዚ ከባቢ እዚ ማይ ክርከብ ይኽእል እዩ ምስ ተባህለ እዮም መሳርሒታቶም ሒዞም መጺኦም ዝኹዕቱ። ሕጂ ኣነ ኣብዚ ሰርች ክንገብር ከለና ስዑድያ ብጣዕሚ ዓቢ መሬት እዩ፣ ገፊሕ እዩ። ኣብኡ ምሽ ከምዚ ደስ ዝብለካ ጽቡቕ ቪላታት ትርኢ፣ ገጀፍቲ ገዛውቲ ትርኢ ገለ። ሕጂ እቲ ገዛ ዝኾነ ሰብ መቸም ገዛ ክህልዎ ደስ ዝብሎ እንድዩ። ናይ ገዛ ነገር ግን ቁሩብ ከምዚ ደስ ክብለኒ ጀሚሩ ኣብዛ ስራሕ እዚኣ ከለኹ ማለት እዩ። ዳሕራይ ኣይጸናሕኩን፣ ንግብጺ ከይደ፣ ንኢጅፕት። እቲ ደስታ ንኽህልወካ ድዩ ወይስ ንኽትርእዮ እዩ ነይሩ? ኖ፣ ማለት ውዒልካ ሓዲርካ ገዛ ክህሉ፣ ዝኾነ ሰብ ገዛ ናቱ ክውንን ይደሊ እዩ፣ ፎር ሹር። ሕጂ ቀቀዲድካ ስርሓዮ መጸካ፣ በቃ፣ እቲ መሬት ክትርእዮ ከለኻ፣ እቲ ምግጃፉ፣ እቲ ገለ መሊኡ ባህታ ፈጥረልካ ማለት እዩ። ናይ ገዛ ነገር ኣቐዲምኻ ከምቲ ደዕለልኩኻ ብሸቐጥ ስለ ዝዓበየት ኣእምሮ ሰሪሕኻ ትሸይጥ፣ ገለ ምሽ ከምኡ ኣብ ቢዝነስ ገጽካ ኢኻ ትሓስብ፣ መንበሪ ጥራይ ዘይኮነስ ተለ ቢዝነስ። ከምኡ እናበልኩ ዳሕራይ ከም ዝበልኩኻ ንኢጅፕት ንግብጺ ምስ ከድኩ፣ ኣብ ግብጺ ሕጂ ነቲ ዝሓስቦ ዝነበርኩ ብርእሰይ ከዕብዮ ኢለ ገለ ገለ ኢንተርነታት ክፍትሽ ጀሚረ ኣብ ጎግል ገዛ። ሕጂ ብዓድና እታ ንፈልጣ እንታይ እያ? ኮንትራክተር መጽእ፣ እምብሬዙ ሒዙ መጽእ፣ ነዳቆ ምስኡ መጹ፣ ሚኔዋለ መጹ፣ ምሽ ከምኡ እዩ እቲ ኣሰራርሓ ናይ ዓድና። ኣብ ምስሪ ግን ነይሮም ካብ ስዑድያ፣ እቲ ናይ ስዑድያ ሕግታት ምስ ተቐየረ ብፋሚሊ ደረጃ ብዙሓት ዝኣተዉ ንፈልጦም ሰባት ነይሮም። ምስኦም ሕጂ ገሊኦም ገዛ ክራይ ክደልዩ ከለዉ፣ ገሊኦም ገለ ምስኦም ኮለል ይብል። ሕጂ ካልኩሌሽን ንገብር። ኣክንዲ ገዛ ክራይ ክንዲ ዝትኸፍልሲ፣ ኣብዚ ዓዲ እኮ ኦፍ ፕላን፣ ባይ ዘ ወይ፣ ሽዓ እየ ዝፈልጣ ንመጀመርታ ግዜ። ኦፍ ፕላን ዝበሃል ኣሎ። ገለ ከፊልካ፣ በብቑሩብ እናኸፈልካ፣ ኣብ ውሽጢ 2 ዓመት ገዛኻ ውዳእ፣ ገለ መለ። ሕጂ ኣብዚ ዝያዳ ጸቒጠ ክሰርሓሉ ጀሚረ ማለት እዩ፣ ናይ ገዛውቲ ነገር። ደሓር ካብ ምስሪ ናብ ዓድና ኸድና፣ ኣብ ዓደይ ጸኒሐ፣ ኮሮና መጺኡ፣ መቸም ከምኡ እናበልኩ፣ ኣብዚ ቁሩብ ግዜ ግን ንኢማራት ምስ መጸኹ፣ እዚኣ ነኺሰያ ነይረ፣ እዛ ናይ ሪል ስቴት። ናይ ኢማራት ከኣ ገለ ገለ መጽናዕቲ ገብር ስለ ዝነበርኩ ኣብ ስዑድያ ኮይነ፣ ዱባይ ተህርፈካ። ዱባይ ዝኾነ ሰብ በቃ ዱባይ ዘይብል ሰብ የለን። ኧረ እታ ኢማራት ትበሃል ንሕና ብዱባይ ኢና ንፈልጣ ነይርና ቀደም። ሕጂ ኣብ ዱባይ ምስ መጽኹ፣ ኣብቲ ዓዱ መጽየ ኣለኹ፣ እቲ ዘጽንዖ ነበርኩ ኣብዚ ኣሎ። እስኪ ከመይ ከመይ እዩ ብቐረባ ማለት ከምዚ ክግደስ ጀሚረ ማለት እዩ። ከምኡ እናበልና፣ ከምኡ እናበልና፣ መስራትን ኣካያድን ናይ ጋቢ ኣቶ ናስር ቅድም ኢልና እውን ምሕዝነት ስለ ዝነበረና ከምኡታት ነዕልል እሞ ነቲ ብቲዮሪ ዝፈልጦ ዝነበርኩ ብዛዕባ ኣባይቲ ፕራክቲካል ከርእየኒ ጀሚሩ። ሳይትስ እናርኣየ እዚ ከም ዝበሃል፣ እዚ ከም ዝሽሙ፣ እዚ ኦፍ ፕላን እዩ፣ እዚ ሬዲ እዩ እናበለ በቃ መጨረሽኡ ናብ ጋቢ ተጸንቢረ ኣብ ሰዓት እዚ ብዓቕመይ ምስ ጋቢ ይነጥፍ ኣለኹ እብለካ። ጽቡቕ ጉዕዞ እዩ ነይሩ። ከም ዝበልካኒ ካብ ንግዲ እዩ መሰረትካ። ደሓር ናብ ስዑዲ ምስ ከድካ ቁሩብ ካብቲ ዝዓበኻዮ ኣካይዳ ቅይር ኢልካ ነይሩ። ናብዚ ምስ መጻኻ ከኣ ናብ ሪል ስቴት ኣቲኻ ኣለኻ። ኣብቲ ዙርያ ናይ ንግዲ ዘሎ እዚ እውን፣ ምኽንያቱ ሴልስ ስለ ዝኾነ ኣብቲ ሴልስ እዩ። እዚ ከኣ ሴልስ እዩ፣ ኢንዳስትሪ ጥራሕ እዩ ተቐይሩ። እንታይ ተራ ነይርዎ ወይ እንታይ ሓጊዝካ ኣተዓባብያኻ ወይ እቲ ኣብ ዓዲ ኮይንካ ዝቐሰምካዮ ናይ ንግዲ ማይንድሰት ኣብዚ ምስ መጻኻ ጥቕሚ ነይርዎ ድዩ ወይስ ጠቕሊልካ ሓድሽ ጉዳይ እዩ ኮይንካ? ዝገርመካ ኣይገድፈካን እዩ፣ ዝዓበኻሉ ኣይገድፈካን እዩ። ሕጂ ዋላ ኣብ ስዑድያ ኣብ ዝተፈላለዩ ንጥፈታት ነይረ ዝበልኩኻ ናይ ውልቀይ ናይ ሸቐጣ ሸቐጥ እየ ዝፍትን ነይረ። ወላ ኣብቲ ካምፓኒ፣ ኣብታ BRGM ናይ ፍሬንች ካምፓኒ ዝበልኩኻ እውን ቀልጢፈ ናብ ሎጂስቲክ ዝዘለልኩሉ ካብ ኣውቲስትነት እቲ ናይ ዕድጊ ልምድታት ስለ ዝጸንሐ እዩ። ዕድግስ ዳርጋ ኩሉ ባዕለይ ሒዘዮ ነይረ ክብለካ ክእል እየ። ንምንታይ እዩ ኣይትጋየሽን ኢኻ። ከይድ ከመይ ጌርካ ትገዝእ ገለ ምሽ ማይነር እዩ እቲ ዝዓበኻሉ ስለ ዝኾነ ማለት እየ። ስለዚ ያ ጽልዋ ኣለዎ እቲ ናይ ወለዲ፣ እቲ ናይ ሹቕ ዝዓበናሉ። ሕጂ ኸዓ ከም ዝበልኩ ኣብዚ ናይ ሪል ስቴት ከዓ ሓያል ሸቃጣይ እንተኾንካ ሓያል ሸያጣይ ገዛ እውን ክትከውን ትኽእል ኢኻ ኢለ እየ ዝኣምን። ዳትስ ዋይ ሕጂ ምቁር ተተሓሒዙ ከይድ እምበር ወላ ሓንቲ ሃጓፍ ዝበሃል የብሉን። ስጡም እዩ። ክሳብ ሕጂ ኣብቲ ሸቐጥ እየ ዘለኹ ኢለ እየ ዝኣምኖ ንሓንጎለይ። ጽቡቕ። ሓያል ሸቃጣይ እንተኾይንካ ኢልካ ጸኒሕካ። ሓያል ሸቃጣይ ድዩ ኣይኮነን ዘይፈለጠ ሰብ መጀመርያ ዝኣቱ ዘሎ ናብቲ ኢንዳስትሪ ወይ ብሓፈሽኡ ናብ ሴልስ ዝኣቱ ሰብ? ሓያል ሸቃጣይ ከብሎ ዝኽእል እንታይ እንተገይሩ እዩ? ካብኡ ዝሕተት እንታይ ወይ ሓያል ሸቃጣይ ንብሎ ዘለና እንታይ ዓይነት ማይንድሰት ዘለዎ ወይ እንታይ ዓይነት ስኪል ዘለዎ እዩ? ወል መጀመርያ ብዛዕባ እቲ ሞያ እቲ ሒዝዎ ዘሎ እቲ ዝሽየጥ ዘሎ ንብሎ ዘለና እናገለ ጥዑይ ኣፍልጦ ክህልዎ ኣለዎ። ብግምት ምሻጥ ዝበሃል የለን። ብግምት ሸቃጣይ ዝበሃል የለን። ዳሕራይ እቲ ትህቦ ሓበሬታታት ሕልና ዘለዎ ኣብ ሓቂ ዝተመርኮሰ ከዓ ኣብ ሓቂ ዝተመርኮሰ ልዕሊ ኩሉ እዚኣ እቲ ትህቦ ሓበሬታ ንዓሚል ንክትስሕብ ኢልካ ወይ ንክትፍለጥ ኢልካ ወይ ሓያል ሸቃጣይ ንክትበሃል ዝጠዓመካ ዘይኮነ ናይ ብሓቂ ብፍላይ ከምዚ ዝበልኩኻ ኣፍልጦኻ ብዛዕባ እቲ ወፊርካሉ ዘለኻ ዝሽቀጥ ነገር ጽቡቕ ርድኢት ክህልወካ ኣለዎ። ምስኡ ቅጽል ኣቢልካ ዲስፕሊን፣ ዲፕሎማሲኻ፣ ኣዘራርባኻ፣ ናይ ቋንቋ ዓቕምኻ ተዓብዩ ዝበለጸ እዩ። ፍሕሹው ገጽ እንተልዩካ እዚ ተደማሚሩ ብማዕዶ ሪኻዮስ ዋታስ ሓያል ሸቃጣይ ክትብሎ ትኽእል ኢኻ። ካፒታሉ ከይፈለጥካ ኣታዊታቱ ከይፈለጥካ ማለት እዩ። እወ፣ ኣብ ናይ ሴልስ ትምህርቲ እታ ቀዳመይቲ ዝነግሩኻ ነገር ኩሉ ሰብ ሸቃጣይ ሓሳብ ምሻጥ ክኸውን ይኽእል፣ ነገራት ምሻጥ ክኸውን ይኽእል። ተዋሓደ ናብ ሓዳር ክትኣቱ እንተኾይንካ ንሰበይትኻ ሓሳብካ ወይ መንነትካ ክትሸጠላ ክትክእል ኣለካ ምሽ? ኣነስ ብቑዕ እየ ንዓኺ ናብ ሓዳር ክወስደኪ ኢልካ ምስ ኣእመንካያ ኣሚና ኦኬ እወ ክኸውን ይኽእል እዩ ኢላ ነቲ ሓዳር ትኣትዎ። ስለዚ ሓደ ሸቐጥ እዩ እዚ ከዓ ዕርክነት ክትምስርት ከምኡ። ምኽንያቱ እቶም ሓሳባት ኢኻ ትሸጦም ዘለኻ። ኣብ ነገራት ክንመጽእ ከለና ከዓ ናብ ነፍሲ ወከፍ ጉዕዞና ካብ ንግሆ ተሲእና ካብ ገዛና ስጋብ ንወጽእ ስጋብ ንኣቱ ሰብ ሰራሕተኛ ናይ መንግስቲ ናይ ኣብ ትሕቲ ሰብ ኮይኑ ዝሰርሕ ዘሎ ይመስሎ፣ ግን ኩሉ ሸያጣ እዩ። ገለ ዓቕሚ ይሸይጥ፣ ገለ ሓሳብ ይሸይጥ፣ ገለ ከዓ ንብረቱ ይሸይጥ። ስለዚ እዘን ዝበልካየን ኩሉ ሰብ ናቹራል ሸያጣይ እንተኾይኑ እዘን ዝበልካየን ምስ ወሰኸን ሓያል ሴልስ ኮይኑ ክወፅእ ይኽእል እዩ ማለት እዩ። ሰማዕከ። ከም ዝበልካዮ ከዓ ነብዚኣ ሓንቲ ኣገዳሲት ነጥቢ ኣልዒልካ ፀኒሕካ ነቲ ዘለዎ ነቲ ፕሮዳክቱ ክፈልጦ ኣለዎ ወይ ከዓ ነቲ ዘለዎ ማርኬት ብዝግባእ ክርድኦ ኣለዎ። ብኣ ገይረ ንዱባይ ክኣቱ ኢለ። ዱባይ ስለምንታይ እዩ ሰብ መፂኡ ከውፍር ዘለዎ? ብዙሕ ሰብ ከምኡ ብል እዩ፣ መፂኹም ወፍሪ ግበሩ፣ ወፍርኹም ክዓብየልኩም እዩ፣ ኣተኣማማኒ ወፍሪ እዩ ዘሎ ብዚ ዝብሉ ነገራት ዝስምዑ እዮም። ግን ስለምንታይ? ስለምንታይ ኢና ንሰባት መፂኹም ኣውፍሩ ንብሎም ዘለና? እንታይ ዓይነት ማርኬት ስለ ዘሎ እዩ እዚ? ብዙሕ ምኽንያታት እዩ ዘለዎ። ግን ኣነ ገለ ሓሙሽተ ሽዱሽተ ወላ ክጠቕሰልካ ክፍትን እየ። ሓደ ስቴብል ማርኬት እዩ። ኣብ ዱባይ ዘይከም ካልኦት ሃገራት ኣብ ነዳዲ ጥራይ ኣይትምርኮስን እያ። ዝበዝሓ ነዳዲ ዘለወን ሃገራት ናብቲ ነዳዲ እየን መጀመርያ ዲፐንድ ዝገብራ። መንግስቲ ዱባይ እንታይ እዩ ገይሩ? ኣብ ከም በዓል ሪል ስቴት፣ ኣብ በዓል ቱሪዝም ዝኣመሰሉ ዓበይቲ ናይ ቢዝነስ ጽላታት ኣተኩሮ ገይሩ ነቲ ኣብ ነዳዲ ከጋጥም ዝኽእል ምዝንባዕ ናይ ዋጋ ከም ዘይቃላዕ ገይሩ። ሓደ እዚ። ካልእ ጂኦግራፊካል ኣቀማምጣ እዩ። ዱባይ ኣብ መንጎ ኤውሮጳ፣ ኤሽያ፣ ኣፍሪቃ ኣብ ማእኸል እያ ዘላ። ሕጂ እዚ ነቲ ናይ ሎጂስቲክ በሎ ናይ ንብረት ምምፃእን ምልኣኽን ዓቢ ዕድል ስለ ዝገበረላ እቲ ጂኦግራፊያዊ ኣቀማምጣ ብጣዕሚ ሓጊዝ እዩ። ካልእ ሴኩሪቲ እዩ። ኣብ ዱባይ ክትሰርሕ፣ ክትመሃር፣ ክትሕከም፣ ከተውፍር ኣዝዩ ዘተኣማምን እዩ። ማለተይ መንግስቲ ነዞም ዝበልኩኻ ነጥብታት ኣርዚኑ እዩ ዝሪኦም። ካብኡ ተበጊሱ ሕጂ ኣብ ዱባይ ገበናት ዳርጋ የለን፣ ኣዝዩ ኣዝዩ ትሑት እዩ። ብምቕጻል እዚ ታክስ ፍሪ ማርኬት ንብሎ እዩ። ኣብ ዱባይ ቀረጽ የለን። ዱባይ ካብ ቀረጽ ነጻ ዝኾነት ዕዳጋ እያ። እዚ ኸዓ ሕጂ ዝያዳ ነቶም ኣውፋሮ ነቶም ሸቃጦ የብህጎም ማለት እዩ ናብዚ ዓዲ እዚ ንኽመፁ። ካልእ እዚ ሂውማን ራይት ሎው ንብሎ እዩ። መንግስቲ ዱባይ ኣብ ስርዓተ ፍትሒ ዝተመርኮሰ ዘመናዊ ሕጊ እዩ ዝጥቀም። ስለዚ እቲ ሸቃጣይ ዳርጋ ልቡ ወዲቑ እዩ ኣብዚ ዓዲ ዘውፍር ወይ ዝሰርሕ ወይ ዝመጽእ ማለት እዩ። ካልእ እዚ ሃይ ሪተርን ኦን ኢንቨስትመንት እዩ። ኣብዚ ዓዲ ኣብ ናይ ኣባይቲ ብፍላይ እንተ ደኣ ኣቲኻ ይረኣየካ እዩ እቲ ክመጽእ ዝኽእል መኽሰባት። ከዓ ኩሉ ግዜ ናይ ኣባይቲ እንተ ደኣኒ እቲ ናይ ህንጻ ንብሎ ማለት እዩ ብሓፈሻ እንተ ደኣ ዕቤት ኣሎ ኣብቲ ዓዲ፣ እቶም መሳርሒታት ናይ ህንጻ ብፍሉይ፣ ብሓፈሻ ግን ገጅፍ ሰልዲ እዩ ኣብቲ ዓዲ ዝጋማጠል። ስለዚ እዚ እውን ሓደ ካብቲ ዝመርጽዎ ማለት እየ። ካልእ እቲ ግሬት ኢንፍራስትራክቸር እዩ። ትሕተ ቅርጺ ናይ ዱባይ፣ እቲ መሳለጥያታት ናይ መጓዓዝያ፣ ናይ ክንክን ሕክምና፣ ዝተመርጹ ቤት ትምህርትታት፣ ነዚ ብምሉኡ ኣብ ግምት ኣእቲኻ ጽቡቕ ትሕተ ቅርጺ እዩ ዘለዋ ዱባይ። ሕጂ እቲ ብዝተፈላለየ ብዝደኣተወ ክዛወር፣ ክሽቅጥ፣ ከውፍር፣ ክመሃር፣ ክሕከም ዝኣተወ፣ እዚ ዝያዳ ከም ዝብህጋ ገብሮ ንዱባይ ማለት እዩ። ኣብ መደምደምታ ዱባይ መወዳእታ ደይብላ ከተማ እያ። ንዕቤት ቆራጽነት ገይራ ስለ ዝተበገሰት፣ ነቲ ብሕጂ ተተሊሙ ዘሎ ኣዝያ ትበቕዖ ከተማ እያ። ነጋዶ እውን ነዚ ብግምት ብምእታው፣ እቲ ክዕለካ ዝጸናሕኩ ማእኸል ምዃና፣ ነቲ ናይ ሴኩሪቲ ነገራት ተሓሒዝካ ገለ ቅሳነት ስለ ዝህቦም ብብዝሒ ናብዚ ይውሕዙ ኣለዉ፣ ክሳብ ሕጂ ርኢናዮ ዘለና ማለት እዩ። ኦኬ፣ ኣብዚኣ ምስቲ ተሊሞሞ ዘለዉ ኢልካኒ ጸኒሕካ። እንታይ ዘሎ ፊውቸር ፕላን ናይ ዱባይ? ክንምለሶ እንዲና እዚ ሕጂ ዘሎ እቶም ዲቴይልስ ኣብቲ ሪል ስቴት ዘለዉ፣ ግን ኣብኣ ካብ በጻሕካ ንእግረ መገድኻ ክትገልጸልና ኢለ፣ እንታይ ዘሎ ፊውቸር ፕላን ናይ ዱባይ? ብዙሕ መደባት እዩ ዘሎ። ብፍላይ እዚ 2030ን 2034ን ዝብል መደባት ወፂኡ ኣሎ። ምስቲ ናይ ቀደም ኣተሓሒዝካ፣ ንኣብነት ኣብ 78፣ 1978 ዱባይ ሲ እዛ ወርልድ ትሬድ ሰንተር፣ ባንክ ኢስላሚክ፣ እዚኣተን ጥራይ እየን ጥርጥር ዝበላ፣ ታወር ክሎክ ትበሃል፣ እዚኣተን እየን ነይረን። ብድሕሪኡ ካብ መጨረሻ 80ታት ወይ መጀመርታ 90ታት በሎ፣ ኣብ ውሽጢ 26፣ 25 ዓመት እዩ ዝኩሉ ትሪኦ ዘለኻ ለውጢ። ዳርጋ ሕጂ ዝዓበየ ህንፃ ተኢልካ ኣብ ዱባይ፣ ዝዓበየ ሞል ተኢልካ ኣብ ዱበይ፣ ጠቕሊሉ ፍልይ ዝበለ ቅርፅታት ዘለዎም ህንፃታት ተኢልካ ኣብ ዱበይ። መሊስካ ሕጂ ንዝመፅእ ተታሒዙ ዘሎ መደባት፣ ንኣብነት እዚ ብፍላይ ናብ ደቡባዊ ሸነኽ ናይ ዱባይ፣ ብዙሕ ዱባይ ሳውዝ ኢልና ንፅውዖ፣ ብጣዕሚ ገዘፍቲ ፕሮግራማት እዮም ወፂኦም ዘለዉ። እዚ DWC ዝበሃል ኣዝዩ ገጅፍ ፕሮጀክት፣ ገለገለ ሰብ ሞያ ብዛዕባ እዚ ክዛረቡ ከለዉ፣ ኣብዚ ዝሓለፈ ዘመን ክንድዚ ዓይነት ግዝፊ ፕሮጀክት ኣይተራእየን እዩ ዝበሃል ዘሎ። ኣብ ዝመጽእ 10 ዓመት እዩ ስርሑ ክጅምር። ምስ ኣልመክቱም ኢንተርናሽናል ኤርፖርት ምትሓሓዝ ኣለዎ። ንባዕሉ ኢንተርናሽናል ኤርፖርት ኣልመክቱም ኣብ ዓለም እቲ ዝዓበየ ኤርፖርት እዩ። ክሳብ 270 ሚልዮን ህዝቢ ከእንግድ ይኽእል እዩ ተባሂሉ ዘሎ። ካልእ ሓደ ካብቲ ፍልይ ዝበለ ናይ ዱባይ ቅድሚ ሕጂ ዝረኣናዮ ማለት እዩ፣ ጁሜራ፣ ፓልም ጁሜራ እዩ። እዚ ፓልም ጁሜራ ገና እቲ ምግራምና ከይወዳእና ከለና፣ ሕጂ ኣብ ጀበል ዓሊ ክንዲ ክልተ ዕጽፊ ናቱ ዝኸውን ጀበል ዓሊ፣ ሶሪ፣ ጁሜራ ጀበል ዓሊ ዝበሃል ይስራሕ ኣሎ። ኣዝዩ ኣዝዩ ገዚፍ ማለት እዩ። ሕጂ ምስ ከምዚ ኣተሓሒዝካ፣ ሕጂ ስኻ ነዞም ዓበይቲ ዓበይቲ ዝገልጸልካ ዘለኹ ጎኒ ጎኒ እንታይ ክኸውን፣ እቶም ዴቨሎፐርስ ኣብኡ እንታይ ክነጥፉ እዮም? ካልእ ካልእ ፍልይ ፍልይ ዝበለ ህንጻታት ክንርኢ ኢና። ካልእ ካልእ ተኣምራት ዝኾነ ጽርግያታት ክንርኢ ኢና። ንኣብነት ኤክስፖ 2020 ክስራሕ ምስ ተሰርሐ፣ ንዕኡ ተባሂሉ ዝተሰርሐ ጽርግያታት ተኣምራት እዩ። ተኣምራት። ወላ ገለገለ ካብ ኤውሮጳ ዝመጹ፣ ካብ ኣሜሪካ ዝመጹ ዓማዊልና ብኡ ነቲ ሳይታስ ከነርእዮም ምስ ከድና፣ ብጽርግያታት ናይዚ ዓዲ ብጣዕሚ እዮም ዝግረሙ። ሕጂ እንታይ ንማለት እየ፣ ተኣምራት እዩ ክረአ። በዚ ተተሊሙ ዘሎ ዝበልኩኻ መደባት ተኣምራት እዩ ክረአ። ተስፋ ንገብር ብሓባር ክንህሉ ክሳብ እቲ መጨረሽኡ ማለት እየ። እዋ፣ ንመን ኣሎ? ናይ ኤክስፖ 2020 ተገርመኒ ሰብ፣ ነታ ኤክስፖ ናይ ዓለማዊ ኤክስፖ ንምክያድ ተባሂላ እንድያ ተሰሪሓ እታ ኤክስፖ 2020። ክሰርሕዎ ከለዉ ተኣምራት ዝኾነ ናይ ስነ ህንፃ እዩ ኣብኡ ተራእዩ። ናይ መብዛሕትኡ ሰብ ርእይቶ ዝነበረ ኣብቲ ግዜ እቲ፣ ኦኬ፣ እቲ ኤክስፖ ምስ ሓለፈ ዳ እንታይ ክኸውን እዚ ቦታ እዚ? ምክንያቱ ግዝፉ ርኢኻ፣ እቲ ኣብኡ ተሰሪሕዎ ዘሎ ፍሉይ ቅዲ እዩ። ግን ከዓ ነቲ ኤክስፖ 2020 ዝጥዕም ኮይኑ እዩ ተሰሪሑ። ንዕኡ ክጥቀሙሉ ኢሎም እዮም ሰሪሖሞ። እዚ ኩሉ ቢልዮናት ዝወፀ ወፃእሲ ክኽሰር ማለት እዩ ኢልካ ኢኻ ትሓስብ ኣብ መጀመርያ። እወ፣ መብዛሕትኦም እውን ከምኡ ኢሎም እዮም ርእይቶ ዝህብሉ ነይሮም። ደሓር ብኸመይ ናብ ናይ ህዝቢ መዓላ ቀይሮሞ ግን ኣዝዩ እዩ ዘገርመካ። ቀልጢፎም ኣብ ዝሪኡ ኮሚኒቲስ ገይሮም፣ ሳስቴነብል እዩ ከዓኒ፣ ግሪን ኮሚኒቲ እዮም ሰሪሖም ዘለዉ። ወላ ሓንቲ መኪና ናብኡ ኣይትኣቱን እያ። እቲ ናይ ኤየር ብከላ ከየጋጥም መታን ተባሂሉ፣ እቲ ኮሚኒቲታት ኣብ ጥቕኡ ወሲኾምስ ንህዝቢ መዓላ ከም ዝውዕል ገይሮም መንበሪ ቀይሮሞ። ንሱ ጥራሕ ንባዕሉ ሓደ ማዕረ ክንደይ ቪዥነሪ ዝኾነ ሰብ እዩ ሒዝዎ ነቲ ፕሮጀክት እዩ ዘርእየካ። ንሶም እዞም ሰባት እዚኦም እዮም ከኣ ናብ ሳውዝ ዝቕጽሉ ዘለዉ። ሕጂ ነቲ ሳውዝ ኩሉ ኣብ ምስራሕ ዝነጥፉ ዘለዉ። ስለዚ ብዙሕ ዘጠራጥር ፕሮጀክታት ኣይመስለንን ዘሎ። ብልክዕ። ናይ መብዛሕትኡ ሰብ ሕቶ፣ ገለ ክላይንትስ ክመፁና ከለዉ ናብ ሳውዝ ክንወስዶም ከለና ሕጂ ነቲ መገዲ ሪኦም ምስንብዱ እዮም። ምክንያቱ ዱባይ ላንድ ኢልካ ሽዑ ኢንቨስትመንት ፓርክ ኢልካ ኣብ መንጎ ኢንቨስትመንት ፓርክን ኣብ መንጎ ዱባይ ሳውዝን ዘሎ ጥርሖ ጎልጎል ክርኢ ከሎ ሰብ ዋ ኣብዚ ደኣ ከመይ ገይረ ክኣቱ፣ እዚ ጎልጎል እንዲ ዘሎ ምድረ በዳ እንዲ ኢሉ ሰብ ስንብድ እዩ። ዱባይ ርኢኻ ኢኻ ኣብዘን ውሕዳት ዓመታት ጎልጎል ዝበሃል ዝነበረ ድሕሪ 3 ዓመት ምስ ተመለስካዮ ሙሉእ ሓደ ዓቢ ከተማ ኮይኑ እዩ ዝጸንሕ። ከምዚ ዝብሉ ክላይንትስ ገጢሞምኻ ኮኑ እዮም። እንታይ ዓይነት መረዳእታ ትህቦም ትኾን? 27 ሰዓት እዮም ዝሰርሑ ዱባይ ድሎ ማለት 24 ሰዓት ደይኮነ 27 ሰዓት። ምክንያቱ ሓደ ሓደ ግዜ ቁሩብ የጠራጥረካ እዩ፣ ተኣምራት እዩ። ኣነ ኣብዚ ካብ ዝመፅእ ጥራይ ብዓይነይ ዝረኣኽዎም፣ ወላ ቅድሜና ዝነበሩ ብዚ ኣያታትና ቤተሰብ ገለ የዕልሉኻ። ብገለ ኣጋጣሚ ክትከይድ ከለኻስ ኣንታ እዚስ ቅድሚ 7 ዓመት ጠቐሊሉ በረኻ እኮ እዩ ነይሩ ይብሉኻ። ገሊኡ ፈፂምካ ኣይትኣምኖን ኢኻ፣ ኣብ ማእኸል እዩ። ስለዚ ሓቅኻ ኢኻ፣ ከምኡ ክትሪኦ ከለኻ ኣብቲ ሞያ ንዘየለ ሰብ ንዓይ ፀበኒ እዩ እቲ መሬት። ንዓይ እቲ መሬት እቲ ኣታ ከይውዳእ ደኣ ከነርክበሉ እናበልኩ እየ ዘርእዮም ንዓማዊለይ። ዓማዊልን ከምዚ ዝበልካዮ ከምዚ ፍንትት ዝበለ ወይ ሓውሲ በረኻ ነገር ኮይኑ ይርድኦም። ግን ንሕና ኣብነታት እናምፀና ንበዓል ንኣብነት ናይ በዓል JVC ሓፂር ኣብነት ኣለካ። JVT ንባዕሉ በዓል ሲሊኮን ኢንተርናሽናል 1 ኤንድ 2፣ ስፔሻሊ ኢንተርናሽናል 1 ናይ 5 ዓመት ዕድመ እዩ ተኣምራት ተሰሪሑ ዘሎ። እቲ ዝገርመካ ሕጂ ኣብ በዓል ኢንተርናሽናል 2 ግደፎሞ መሸጣ ንኽራይ እውን ኣይትረክብን ቦታ። ስለዚ ናብ ሰብ ሞያ ግደፎ ወጅኹም ክብሎም ፈት በዚ ኣጋጣሚ። እቲ ናህሩ ይረኣየካ እዩ፣ ይረኣየካ እዩ። ስለዚ ሓቅኻ ኢኻ፣ ከምኡ ዓይነት ሕቶታት መፅእ እዩ። ግን ፎር ሹር ዱባይ ተኣምራታውያን እዮም፣ ተኣምራት ከዓ ክሰርሑ እዮም ርግፀኛ እየ። ወላ እውን እኮ ክትከይድ ከለኻ እንተሪኢኻዮ መብዛሕትኡ ሓፁር ተገይሩሉ ኣሎ። ካብ ኣልዔን ሮድ ሒዝካ ክትከይድ ከለኻ ዘሎ በረኻ ብምሉእ ነቲ ዘይፈልጥ ሰብ እዩ በረኻ ዝመስሎ ዘሎ። ግን እቲ በረኻ ዝመስል ዘሎ ኩሉ እቶም ዲቨሎፐርስ ወሲዶም እዮም እቲ መሬት። እቲ ዝበዝሐ ክፋል ዲቨሎፐርስ ተወሲዶሞ ከዓኒ ሓንሳብ እቲ ፕሮጀክት እንተተጀሚሩ ኣብ 2-3 ዓመት ሙሉእ ምፍፃሙ ይተርፎ ከምዚ ንሪኦ ዘለና ማለት እዩ። ሕጂስ ባዶ ዝተገድፈ ቦታ ዘይኮነስ ኦሬዲ ዲቨሎፐርስ ሒዞም እዮም። ሕዚ እዩ፣ ሕዚ እዩ። ኣብ ካልኣይ ጉዕዞኹም ክትምለሱ ከለኹም ወላ ሓንቲ ክትርእይዎ ኣይትኽእሉን ኢኹም ዝበረኻ። ወይ ምናልባት ከኣምኑና ከምዚ ናይ ዓድና ዘርዓይ ክንገብረሎም እሞ እዚ ሕዚ እዩ ኢልና። ሓንቲ ናይ መብዛሕትኡ ሰብ ሕቶ ኣላ። መጀመርያ ክላይንትስ ክድውሉ ከለዉ እሞ ዱባይ ን90 ዓመት ጥራሕ እዩ ዝፍቀድ እንድዮም ዝብሉና ትብል ሕቶ ናይ ብዙሓት ሰባት እያ። ን90 ዓመት ጥራሕ ድዩ ዝፍቀድ ኣባይቲ ናይ ዱባይ? ሓቅኻ ኢኻ። እዚኣ ብፍሪ ሆልድ ኤንድ ሊዝ ሆልድ ገይረ ክገልፀልካ ፍሬም። ክልተ ዓይነት ኣገዛዝኣ ናይ ገዛ እዩ ዘሎ ኣብዚ ዓዲ። ሕጂ ባይ ዘ ወይ እዚኣ ሓንቲ ካብተን ቀንዲ፣ እዛ ሕቶኻ ጽብቕቲ ሕቶ እያ። ካብተን ቀንዲ ነጥብታት ሓደ መንበሪ ክገዝእ ዝደለየ ብዛ ዓዲ ንወፍሪ ይኹን ንመንበሪ ብዘየገድስ ቤት ክገዝእ ዝደለየ እዛ ነጥቢ እዚኣ ሓንቲ ካብተን ዓበይቲ ነጥብታት እያ። ስለዚ ነዚኣ ብግቡእ ምርዳእ የድሊ። ኣብ ዱባይ ፍሪሆልድ ኤንድ ሊዝሆልድ ዝበሃሉ ክልተ ዓይነት እዮም ዘለዉና። ምእንቲ ክጥዕመና ነቲ ሓንቲ ክንገልጻ ብሊዝሆልድ ክጅምረልካ እየ። ሊዝሆልድ ማለት እቲ ገዛ ናትካ እዩ፣ ግን ገደብ ዘለዎ ማለት እዩ፣ ንዝተወሰነ ግዜ። ሕጂ ዝበዝሕ ሰብ 99 ዓመት እዩ ዝፈልጣ። ሓቆም እዮም። እታ ዝዓበየት ዕድመ ካብ ናይ ሊዝሆልድ 99 ዓመት እያ። ብመሰረቱ ግን ሊዝሆልድ ን30 ዓመት፣ ን60 ዓመት፣ ን90 ዓመት፣ ን99 ዓመት እዩ። ሕጂ ኣብዚ ኣብቲ ንስኻ ትመርጾ ቦታ እዩ። ወዲ ክንደይ ዓመት ኢኻ መሪጽካ ዘለኻ እቲ ቦታ ትገዝኦ ንስኻ? ወዲ 30 ዓመት ድዩ? ወዲ 60 ዓመት ድዩ? ወዲ 90 ዓመት ወይ ከዓ ወዲ 99 ዓመት? ዝዓበየ ግን ፎር ሹር 99 ዓመት እዩ። ኣብዚ ውሽጢ ዓመታት ሙሉእ መሰል ኣለካ። ገዛኻ እዩ፣ ክትሸጦ ትኽእል ኢኻ፣ ከተካርዮ ትኽእል ኢኻ፣ ንኻልእ ሰብ እውን ከተውርሶ ትኽእል ኢኻ። ግን እንታይ እያ፣ ከም ዘዕለልኩኻ ንዝተወሰነ ግዜ ገደብ ጥራይ ዘለዋ እምበር ኣብ መጨረሽኡ ገዛኻ። ሕጂ ነዚኣ ገዛ እዚኣ ዝመርፅዋ ውልቀ ሰባት ኣለዉ። ንኣብነት ካብ ዘጋጠመና ምስ ዓማዊልና ማለት እዩ፣ ተምርፆም እዚ ፍሪሆልድ እዩ ዝሕሸካ፣ እዚ ከዓ ሊዝሆልድ እዩ ገለ ኢልካ ንክንደይ ዓመት ድዩ? 99 ዓመት፣ 99 ዓመት እኹል እዩ፣ ካብኡ ንላዕሊ እንታይ ክፀንሖ ኢለ ኢሎም ዝመርፅዎ ሰባት ኣለዉ። ገለ ገሊኦም ከዓኒ ኖ፣ እዛ ቤት ትምህርቲ እዚኣ ንደቀይ ከምህሮም ስለ ዝደሊ ወላ ሊዝሆልድ ትኹን ኣብዚ ከባቢ እየ ገዛ ዝደሊ ዝብሉኻ ኣለዉ። ፍልይ ዝበለ ህንፃ ኣብቲ ከባቢ ብፍቕሪ ዝጥምትዎ ህንፃ ወይ ዝብህግዎ ዝነበሩ ተልዩ ኣብቲ ከባቢ ንክኾኑ ዝመርፅዎ ኣለዉ። እዚ ሕጂ ኣብቲ ምርጫ ናይ ሰብ ምርኮስ ማለት እዩ። እታ ካልኣይቲ ፍሪሆልድ እያ። ዋጋ ከዓ ተወሳኺ ኣለና ከዓ ምሽ? ኣብቲ ሊዝሆልድ ክኸውን ከሎ ዋጋ ይቕንስ እሞ ነቲ ዋጋ ኢሎም እወ፣ እወ፣ ኣብ ዋጋ እውን ቁሩብ ፍልልይ ኣሎ፣ ግን እሱ ንዋጋ ክብል ዓመት ኮምፕሮማይዝ ክገብሮ ይኽእል እዩ። ኮምፕሮማይዝ ዝገብሮ ይኽእል፣ ግን ከምዚ ገጅፍ ስለ ዘይኮነት እየ ብዙሕ ዘይተገደስኩላ እምበር ልክዕ ኣለኻ። ብድሕሪኡ ፍሪሆልድ እዩ። ፍሪሆልድ ማለት ከምኣ ልክዕ ከምቲኣ ገዛኻ እዩ፣ ናትካ እዩ፣ ግን ከምዚ ንሓላልካ፣ ንሓላልካ ምስ ኔርና ቀደም፣ ንሓላልካ ንዓኻ እዩ፣ ክትሸይጥ ትኽእል፣ ከተካሪ ትኽእል፣ ከተውርስ ትኽእል። እዚ ፍሪሆልድ ዝበሃል ዘሎ ኣብ መፋርቕ 2002 እዩ ብመንግስቲ ዱባይ ጸዲቑ። ቅድሚኡ ፍሪሆልድ ዝበሃል ንGCC ዝበሃሉ ካንትሪስ፣ እዘን ጋልፍ ኮርፖሬሽን ካውንስል ዝበሃላ ሃገራት፣ ብዓረብኛ መጅልስ ተዓውን ኣልኸሊጂ ይብልወን። ግሩፕ ኦፍ ሲክስ ካንትሪስ እየን እዚኣተን፣ ሽዱሽተ ሃገራት እየን። ኢማራት እዞም ዘለናዮም፣ ስዑዲ ዓረብያ፣ ቀጠር፣ ዑማን፣ ኩዌት፣ ባሕሬን። እዚአን ሽዱሽተ ሃገራት እዚአን GCC ይበሃላ። ናይ ሓባር ስምምዕ ኣለወን እዘን ሃገራት እዚአን። ዝኾነ ዜጋ ኣብቲ ሓደ ከይዱ ትካል ክገብር፣ ኣብቲ ሓደ ከይዱ ገዛ ክገዝእ፣ ኣብቲ ሓደ ከይዱ ክነብር ክፉት እዩ ንደቂ ነቶም ዜጋታት ማለት እየ። ሕጂ ነዚኦም ጥራይ እዩ ዝፍቀድ ነይሩ ፍሪሆልድ። ካብ መፋርቕ 2002 ከምቲ ቀዲመ ዝበልኩኻ መንግስቲ ዱባይ ሓድሽ ኣገባብ ኣተኣታትዩ፣ ዝኾነ ሰብ ዝኾነ ዜግነት ፍሪሆልድ እንተደልዩ ፍሪሆልድ ክጥቀም ይኽእል እዩ ተባሂሉ ሕጊ ወፂኡ። ስቲል ወላ ኣብዚ ግዜ እዚ ንደቂ GCC ጥራይ ዝተወሰነ ዝተሓዝኣ ቦታታት ኣለዋ። ንኣብነት ዲራ ብሓፈሻ በዓል ኣራስ፣ ጎልድ ሱቅ፣ ሆር ልዓንዝ፣ በዓል ጉሴስ ዝበሃሉ እዞም ከባቢታት እዚኣቶም እዞም ናይ ቀደም ዱባይ ኢልና ንፅውዖም። ሕጂ እዚኣተን ስቲል ንደቂ GCC ጥራይ፣ ዝኾነ ዜጋ ኣብኡ ክገዝእ ኣይፍቀድን ወይ ክገዝእ ተኾይኑ ብሽም እዞም GCC ዝበሃሉ ዘለዉ ካንትሪስ፣ እዘን ሽዱሽተ ሃገራት ዝጠቐስክወን ብሽሞም ትገዝእ፣ ናትካ ስምምዕ ትገብር ምስኦም ማለት እዩ። ካብዚ ባር ዱባይ ኣትሒዝካ ናብ ደቡባዊ ሸነኽ ናይ ዱባይ እዞም ኣቐዲምና ክንገልጾም እዚ ኒው ዱባይ ንብሎ ኒው ዱባይ ኢልና ንጽውዖ፣ በዓል ዱባይ ላንድ በሎ፣ ሳውዝ ሕጂ ዘኪርካዮ ጸኒሕካ፣ እዚ ዳውንታውን፣ ቢዝነስ በይ፣ በዓል ኣልባርሻ 1 2 3፣ ቀጽል በዓል ማሪና፣ በዓል ሲሊኮን፣ ብምሉኦም እቶም እቲ ዝዓበየ ክፋል ናይ ዱባይ ግን ንዝኾነ ኣብ ዓለም ዘሎ ናሽናሊቲ ክገዝኦ ይፍቀዶ። ጥራይ ከምቲ ዘዕለልኩኻ ብፍሪሆልድ ድዩ ዝደሊ ብሊዝሆልድ ናቱ ምርጫ ክኸውን ማለት እዩ ኣብ መጨረሽኡ። ስለዚ በዚ ክልተ ኣገባብ እዚ ገዛ ክትውንን ትኽእል። ስለዚ ነቶም ዝሻቐሉ ን90 ዓመት ን99 ዓመት ዝብሉ ኣጆኹም፣ እቲ ሕግታት ተመሓይሹ እዩ። ብክልቲኡ ኣገባብ ገዛ ክትውንኑ ትኽእሉ ኢኹም። ባይዘወይ፣ ምስ ዜና ተሓሒዘ፣ ከም ኣብ ኩሉ ዓውድታት በዓል ሞያ ዘድልየካ፣ ኣብዚ ናይ ሪል ስቴት ከዓ በዓል ሞያ የድልየካ እዩ። ሹር። ንምንታይ እየ ሕጂ እንታይ ክብለካ ጸኒሐ? ፍሪሆልድ እንታይ እዩ? እቲ ሊዝሆልድ እንታይ እዩ? ሕጂ ሊዝሆልድ እውን በይኑ ናቱ ስቴፕስ ኣለዎ። ስለዚ ነዚ ፈላልዩ ክሕብረካ፣ ቦታታት ክሕብረካ፣ ዕድሚኡ ክንደይ ክሕብረካ፣ ኣብዚ በቲ ብኡ ዝሓለፈ ወይ ኣብኡ ዝነጥፍ ዘሎ ኤጀንት የድልየካ ማለት እዩ። ስለዚ እዚኣ እግረ መንገደይ ከም መዘኻኸሪ ኢለ እየ። ወላ እውን ምስቲ ዘሎ ምርጫታት ርኢኻ፣ ብዝሒ ዲቨሎፐርስ፣ ብዝሒ ላውንች ዝኾኑ ዘሎ ፕሮጀክታት፣ ማልያ ዘይብሉ ዩኒትስ እዩ ዘሎ። ሓደሽቲ ከተማታት ኣብዘን ዝቕፅላ ዘለዋ 10 ዓመት ጥራሕሰ፣ ከባቢ 14 ሓደሽቲ ከተማታት ክንውስኽ ኢና ኢሎም ኣብ ፕላን እትዮሞ ነይሮም። ሰብ ባዕሉ ክመፅእ ከሎ ካብዚ ዘሎ ማእለያ ኣይ ናይቲ the right product ንምምራፅ ከም ዝሽገር ንቡር እዩ። ክሽገር ንቡር እዩ። ጃቅኻ ኢኻ ወላ ነቲ ሊዝሆልድን ፍሪሆልድን ንምፍላይ ጥራሕ ዘይኮነ፣ ወላ እውን ነቲ ዘሎ ምርጫታት ቅኑዕ ምርጫ ንምምራፅ። እግረ መንገደይሲ እንታይ ዘኪረ ምስለካ፣ ቀደም ኣብቲ ሹቕ ክትውዕል ከለኻ ምሽ ቤተሰብ ይመፁ ካብ ዓዲ ገለ መለ፣ ኣብቲ ሹቕ ኩሉ እዩ ዘራኽበካ፣ ከምቲ ሓንቲ ወይ ቀዲመ ዝገልፀልካ ዝነበርኩ። ሕጂ ናይ ጥሪት ገለ መለ ዕልሉ ነይሮም ሲ፣ ኣነ ከማን እኮ ክገዝእ ክእል እየ፣ ዕዳጋ ከይደ ሕጂ ዳ ጎቢዘ እንደ ገለ ኢለ እዮም ነቶም ቤተሰብ። መላእን ዘይመላእን እስከ ከመይ ጌርካ ፈላሊኻ ትፈልጠን ኢሎም። እታ መላእ ትብል ቃል ንባዕላ ኣይፈልጣን እየ ሽዑ። ስለዚ ሓቅኻ ኢኻ፣ ኣብቲ ውሽጢ ዕዳጋ ምስ ኣተኻ ናበይ ተብል ጋይድ ዝገብረካ ወይ ዝመርሓካ ሰብ ትደሊ ማለት እዩ፣ በዓል ሞያ። ሓቅኻ እዋ። ኣብኣ ከለኻ ምስኣ ኣጸግዕ ኣቢልካ ኣብ መንጎ ኦፍ ፕላንን ሬድን ዘሎ ፍልልይ ከዓ ከተነጽረልና። ምክንያቱ ብዙሓት ዓማዊል ይመጹ እሞ ኣብ ርእሶም ሒዞሞ ዝጸንሑ ከም ኣማራጺ ጥራሕ ኢሎም ዝሓስብዎ ኩሉ ግዜ ኣብ ዳውንታውን ሬዲ ገዛ ወይ ከዓ ኣብ ማሪና ሬዲ ገዛ ወይ JVC ሬዲ ገዛ ኢሉ ጥራሕ እዩ ዝሓስብ። ኣብ ካልኦት ከተማታት፣ ምክንያቱ መብዛሕትአን እተን ዓበይቲ ከተማታት፣ እተን ምስ ዱባይ ከተወዳድረን ትኽእል ከተማታት በዓል ለንደን፣ ኒውዮርክ እንተሪኢኻየን ማቹርድ ማርኬት እዩ። ምክንያቱ ልዕሊ ኒውዮርክ እንተኢልና 500 ዓመት እያ ገይራ ዘላ፣ በዓል ለንደን እንተኢልና ልዕሊ ሽሕን ገለን ዓመት እዮም ገይሮም ዘለዉ። ሕጂ ኣብኡ ኦፍ ፕላን ክትረክብ ዳርጋ ዘይሕሰብ ነገር እዩ። ሕጂ ብዙሕ ሰብ ፋሚሊያር ኣይኮነን ምስቲ ኦፍ ፕላን ማርኬት። ዱባይ ግን ሓድሽ ማርኬት እዩ። ገና 24 ዓመት እዩ ገይሩ ዘሎ። ንእሽተይ ውልዶ ዘሎ ማርኬት እዩ። ሕጂ እቲ ዝዓበየ ዕድል ኣብዚ ዘሎ እቲ ናይ ኦፍ ፕላን ዕድል እዩ ምሽ? ሰብ ግን ብዙሕ ክርድኦ ይክእልን በቲ ዝነብሮ ዘሎ ዓዲ ሒዙ ርድኢቱ ቃኒዎ ርድኢቱ ዝወስድ፣ ልክዕ። ሕጂ ኣብ መንጎ ሬድን ኣብ መንጎ ኦፍ ፕላንን ኣየናይ መዓስ ክንመርጾ ንኽእል? እንታይ ፍልልይ ኣለዎ? ሰብ ስለምንታይ ሬዲ ክመርጽ ዘለዎ ወይ ኦፍ ፕላን ክመርጽ ዘለዎ? ጽቡቕ። ኣነ ንባዕለይ ኣብቲ መጀመርታ ጠቒሰልካ ነይረ፣ ኦፍ ፕላን ዝበሃል ሲ ኣብ መስር፣ ኣብ ግብፂ ምስ ከድኩ እየ ዝሰምዖ ዘለኹ። ከምቲ ተዓባብያና ገዛ ትስራሕ ትነብራ፣ ከምኡ ጥራይ እየ ዝፈልጥ ነይረ። ዋላ ከጽንዕ ከለኹ ኣብቲ ሬዲ ኣተኲረ ግዲ ነይረ ኮይነ፣ ብዛዕባ ኦፍ ፕላን ብዙሕ ርድኢት ኣይነበረን። ዳሕራይ ግን ኣብ ግብፂ ከምዞም ክትብሎም ዝጸናሕካ ሰባት ቁሩብ ጋን ኣትዩኒ ነይሩ። ድሕሪ መጽናዕቲ ገይረ ሕጂ ብዛ ዓዲ ምስ መጸኹ ኸኣ ኦፍ ፕላን እንታይ እዩ ተረዲኤ። ሕጂ ናብታ ሕቶኻ ክምለስ፣ ሬዲ ማለት በቃ ሬዲ ማለት ድሉው፣ ከምታ ሽማ ድሉው ገዛ ወይ ከዓ ዝተዛዘመ ገዛ፣ ዝተጨረሸ። ሕጂ እዚ ብክልተ ከጓንፈና ክእል እዩ፣ ብክልተ ኣገባብ። ሓደ ጠቕሊሉ ሓድሽ ተሰሪሑ ብኣኻ ይጅምር፣ እስኻ ቀዳማይ ተጠቃሚ ናይቲ ገዛ ትኸውን። ካልኣይ ከዓ ኣብ ኣገልግሎት ዝነበረ ሰባት ነይሮሞ እሶም ይሸጡልካ ኣለዉ፣ ካልኣይ ተጠቃሚ ትኸውን። ሰከንደሪ ማርኬት። ሰከንደሪ ክኸውን ኣሎ ማለት እዩ። ኣብ መጨረሽኡ ግን ሬዲያ ብሬዲያ ትኣትዋ ኣለኻ ማለት እዩ። ሕጂ ሬዲ ዝበዝሕ ግዜ ከየጋንን ላይክ 95 96 ሚእታዊት ካሽ ከፊልካ ኢኻ ትኣትዋ። ከም እንታይ ንወስዶ መስለካ፣ ኣብ ዝኾነ ሱፐርማርኬት ኣቲኻ ወይ ኣብ ዝኾነ ቡቲክ ኣቲኻ ጫማ ተገዚኻስ ከፊልካ ኢኻ ትወዛ። ሬዲ እያ ዘላ። ኣዝየን ውሑዳት ውልቀ ሰባት ወይ ደቨሎፐርስ ኣዝዮም ውሑዳት እዮም፣ ግን ኣከፋፋሊ ይገብሩ። ንኣብነት ኣብ በዓል ሲሊኮን ገለ ገለ ደቨሎፐርስ ኣለዉ፣ ሬዲ ክነሱ ናይ 3 ዓመት ናይ 2 ዓመት ኣከፋፋሊ ዝገበሩ ኣለዉ። ኣብ ጀዳፍ እውን ከምኡ ሓደ ደቨሎፐር ን4 ዓመት ኣከፋፋሊ ዝገበረ ኣሎ። እዚ ግን ሬዲ እዩ፣ ከም ኣሎ ክትብሎ ኣይትኽእልን ኢኻ። ብጠቕላልኡ ግን ኣብ ሬዲ ከምዛ ዝገለፅኩልካ ኮይና፣ ዝበዝሕ ግዜ ከዓ ካሽ ማለት እዩ። ኦፍ ፕላን ማለት ኣንደር ኮንስትራክሽን፣ ኣብ ትሕቲ ምህናፅ ዝርከብ ወይ ከዓ እንታይ ክንብል ንኽእል፣ ካብታ መሰረት ኣትሒዛ ክሳብ ተጨረሻ እታ ገዛ መፍትሕኻ ትርከባ፣ እዚ ብምሉኡ ኦፍ ፕላን ይበሃል። ወይ ብሕፅር ዝበለ BCC ዘይብሉ፣ BCC ማለት ቢልዲንግ ኮምፕሊሽን ሰርቲፊኬት ማለት እዩ። እዚኣ ዘይብላ ተኮይና እታ ገዛ ብኦፍ ፕላን ትፍለጥ። ሕጂ ኦፍ ፕላን ገሊኡ ከም ዝበልካዮ ሌጣ መሬት ጥራይ ዝወስድ ኣሎ። ግን ከም ተዋዕለካ ዝፀናሕኩ ካብቲ ምምስራት ጀሚሩ ወላ እናተሃንፀ ከሎ፣ ወላ 80 ሚእታዊት ተዛዚሙ ከሎ፣ ወላ 90 ሚእታዊት ተዛዚሙ ከሎ፣ ኣብ ናይ ሪል ስቴት ቋንቋ ብኦፍ ፕላን እያ ትፍለጥ። ኣብዚኣ እግረ መንገደይ ከዘኻኽር ምእንቲ ዓማዊልና እውን ልቦም ክወድቀሎም፣ ኦፍ ፕላን እንተ ደኣ ወሲዱ ሓደ ዓሚል ጠቕሊሉ መረጋገፂ ዘይብሉ ጭብጢ ዘይብሉ ገይሩ ዝወስድ ኣሎ። ከምኡ ይኮነን። ኦፍ ፕላን ብታ ቀዳመይቲ ክፍሊት እንዲ ዝጅምር፣ እታ ዳውን ፔይመንት ንብላ፣ 10 ሚእታዊት ክኸውን ይኽእል፣ 15 ሚእታዊት፣ 20 ሚእታዊት፣ ከከምቲ ዴቨሎፐር ስምምዕ ማለት እዩ። እታ ቀዳመይቲ ዳውን ፔይመንት ክትከፍል ከለኻ 4 ሚእታዊት ንክፍሊ መሬት ዱባይ ትኽፈል ኣላ። እታ ናይ DLD ማለት እያ። እዛ 4 ሚእታዊት እዚኣ ናይ ዋንነትካ መረጋገፂት እያ። ሕጂ እዛ መሬት እዚኣ ናትካ ምዃና ዝወሃበካ ግዝያዊ ንብረት ኣሎ። ዑቁድ፣ ሶሪ፣ ዕቁድ ይበሃል። ዕቁድ እያ ትበሃል። እዚኣ ሊብሬቶ፣ እዛ መሬት እዚኣ ናትካ ምዃና። ብድሕሪኡ ዘሎ እቲ ብዛዕባ ምስራሕ ድዩ ምስራሕ፣ ብዛዕባ ኣከፋፋል፣ ብዛዕባ እንታይ በፂሑ ምስቲ ዴቨሎፐር እዩ እቲ ጉዳይ። ኣብ መጨረሽኡ ግን መጀመርታ ዳውን ፔይመንት ምስ ከፈልካ እዛ ገዛ እዚኣ ናትካ ኮይና ኣላ፣ ግዝያዊ ሊብሬቶ ከዓ ይወሃበካ ማለት እዩ። ገለ ብልጫታት ናይ ኦፍ ፕላን ከዘኻኽረካ፣ ክልቲኦም ናቶም ብልጫ ኣለዎም እንድዩ። ናይ ኦፍ ፕላን ግን ስፍሕ ስለ ዝብል፣ መጀመርያ ሎኬሽን ናይ ምምራፅ ገፊሕ ዕድል ኣለካ። ንኣብነት እታ ትወስዳ ዘለኻ ገዛ ናበይ ትጥምት፣ ናብ ፅርግያ ትጥምት እየ ዝደሊ፣ ናብቲ ፓርክ ዝጥምት እየ ዝደሊ፣ እቲ ቪው ናቱ ማለት እየ። ኖ፣ ኣነ ናብዛ ህንፃ እዚኣ ዝጥምት እየ ዝደሊ ኢልካ ናይ ምምራፅ ዕድላት ኣለካ። ካልእ ኣብ ኦፍ ፕላን እቲ ኣከፋፋሊ ዝዝውቱር ማለት እዩ። ዳርጋ ኩሎም ዴቨሎፐርስ ዝጥቀሙሉ፣ ምናልባት ካብ ዴቨሎፐር ናብ ዴቨሎፐር ይፈላለ ኸውን። ኣብ ዝበዝሑ 1 ካብ 100 ወርሓዊ፣ 1 ካብ 100 እዮም ዝጥቀሙ። ገለ ገሊኦም ከኣ ኣለዉ ንገለ 2 ዓመታት ዝኸውን ሓደ ካብ ክፍል እሞ ኣብታ ሳልሰይቲ ዓመት 0.5 ትጅምር። ገለ ገሊኦም ኣብ 2 ወርሒ 1 ካብ 100። እዚኦም ሕጂ ብቁፅሪ ክልተ ሰለስተ እዮም። ኣለዉ ከዓ ብርክት ዝበሉ ከዓኒ ኣብ 3 ወርሒ 2 ካብ 100፣ which means ኣብ ወርሕን ፈረቓንሲ 1 ካብ 100 ትኸፍል ኣለኻ ማለት እዩ። ኩሎም ግን ኣብ ሓንቲ ነጥቢ ከዓ ዝሰማምዑ እዮም። ወለድ ዝበሃል የብሉ። ንኣብነት እንተ ደኣ ብ300,000 ዶላር ኮይና ዋጋ ናይታ ገዛ፣ ብምሉኡ ሕጂ ክፈል፣ ዳሕራይ ክፈል፣ ቀስ እናበልካ ዘገም እናበልካ ክፈል፣ ክሳብ መጨረሻ እታ ዋጋ ኣይትቕየርን። ምክንያቱ ወለድ ኣይወስዱልካን እዮም ኩሎም ማለት እዩ። በዚ ኣጋጣሚ ካሽ ክኸፍል እየ ንዝበለ ሃንጎፋይ ኢሎም እዮም ዝቕበልዎ፣ ምርጭኡ እዩ። ግን እቲ ዕድል ክጥቀመሉ እየ ናይ ፔይመንት ፕላን ተኢልካ ከዓ እዚ ብልጫ ኣለካ። ካልእ ክሸይጥ ኦፍ ፕላን ምስ ወሰድካ፣ ምስ ተዛዘመ፣ ክሸይጥ ወይ ከካሪ ንዝደሊ ፅቡቕ ዋጋ ከምፃሉ ይኽእል እዩ ንብል ንሕና ከም ኤጀንት፣ ከም ኣብቲ ሞያ ዘለና። ካልእ ዘይኮነ እንታይ እዩ፣ እቶም ኣብኡ ዘለዉ ኣገልግሎታት ብምሉኦም ሓደሽቲ እዮም። እቲ ሊፍት በሎ ንኣብነት፣ እቲ ስዊሚንግ ፑል፣ እቲ ጋርደን፣ እዚኦም ብምሉኦም ሓደስቲ ስለ ዝኾኑ፣ ወዲ ሰብ ከዓ ብተፈጥሮ ሓድሽ ነገር ስለ ዝፈቱ፣ ኣብዚ ሕጂ እቲ ዋጋ ድፍእ ከብሉልካ ይኽእሉ እዮም። ካልእ ከምቲ ናይ ቀደም ኣሰራርሓ ዘይኮነ፣ ዝኽሰር መሬት፣ ሸለል ትብሎ መሬት ዳርጋ የለን። ቀደም ገለገለ ገዛውቲ ሲ እቲ መንደቕ እቲ ኩርናዑ 60 ሴንቲሜተር ክኸውን ገለ፣ ወይ እቲ ዓንዲ 40 ሴንቲሜተር። ሎሚ ዳርጋ ከምኡ እናተረፈ ከይዱ እዩ። በቲ ኢንጂነር ምስ ተረጋገፀ ሲ እታ ዓቐን ዝወስድዋ ነቲ ገዛ እዮም ዝያዳ ዕድል ዝህብዎ። ስለዚ እቲ ኣፓርትመንት ናትካ ወይ እቲ ቪላ ናትካ ግፍሕ ዝበለ ኮይኑ ክስምዓካ እውን ይኽእል እዩ፣ እዚ ብልጫ ዘለዎ። ካልእ ፍልይ ዝበለት፣ ካብቲ ቀንዲ ዋጋ 30 ወይ 40 ሚእታዊት ምስ ከፈልካ ክትሸይጥ ይፍቀደካ እዩ። ዝበዝሑ ዴቨሎፐርስ 40 እዮም ዝብሉ፣ ገለ ገለ ውሑዳት 30 ዝብሉ ኣለዉ። ክሳብ 40 ምስ በጻሕካ ነዚኣ መሪጽካያ ዝነበርካ፣ ከፊልካላ ዝነበርካ ናብ ካልእ ሰብ ክትሸይጥ ትኽእል ኢኻ። መኽሰብካ ከሲብካ ማለት እዩ። መኽሰብካ ከሲብካ። መኽሰብ ከም ዘሎ ርግጸኛ እየ። ወላ እውን ካልኣይ ሳልሳይ ሰብ ከምኡ ተገይሩ ክሳብ ተሰሪሓ ትውዳእ ይፍቀዶ እዩ። ንኣብነት ንስኻ 40 ሚእታዊት ምስ ከፈልካ ንዓይ ክሸጠለይ ኢኻ። ኣነ ኸዓ ጽንሕ ኢለ ሓደ 60 ምስ በጽሐት ንሓደ ሸጠሉ። ዳሕራይ እቲ ሓደ እውን ከምኡ ክሸይጥ ክትቀባበል ትኽእል ኢኻ፣ ይፍቀድ እዩ። እቲ ዝገርመካ ኩሎም ከስባን እዮም ዝወፁ። ዳርጋ ዘይረብሕ ሰብ የለን ማለት እዩ። ብልጫታት ብዙሕ እዩ ዘለዎ ናይ ኦፍ ፕላን። ካልእ ተወሳኺ፣ ኦፍ ፕላን ዝገዝአ ሰብ፣ እዚኣ ብጣዕሚ ደስ ትብለኒ ነጥቢ እያ። ኦፍ ፕላን ዝገዝአ ሰብ ገዛ ገዝእ ኣሎ ወይ ገዛ የጥሪ ኣሎ ጥራይ ኣይኮነን። ገንዘቡ ኣብ ንግዲ ከም ዘውፈሮ ጌርካ ኢኻ ትቖጽሮ። ብኸመይ ተልካኒ ክገልጸልካ እየ። እዚ ሰብ እዚ መጀመርያ ላውንች ምስ ኮነት ብሓደ ዝተወሰነ ገንዘብ ተሰማሚዑ ነዛ ቦታ እዚኣ ኣትይዋ ኣሎ። 2 ዓመትን ፈረቓን 3 ዓመት በሎ ክጽበ እዩ ክሳብ ተሃኒጻ ትውድእ። እዘን ዝተጸበየን ዓመታት እዚኣተን መኽሰቡ እየን። ምኽንያቱ እቶም ላውንች ዝገበሩ ባዕሎም እቲ ዝሃቡኻ ዋጋ ተዛዚሙ እንተ ደኣ ተረፍ ኣለዎም፣ ስቶክ ተለዎም ክሸጡ ከለዉ ላዕሊ ዋጋ እዮም ክሸጡ። ሕጂ ንስኻ እተን ተጸበኻየን ምስኦም ማዕረ ኮንካ ክትሸይጥ ኢኻ፣ ኣብዚ ጥራይ ከሲብካ ኣለኻ። ገና ኣብ ዕዳጋ ከየቕረብካ ወይ ክንድዚ ገይሩ ኣሎ እዚ ገዛ ከይበልካ ከለኻ ባዕሉ 2 ዓመትን ፈረቓ 3 ዓመት ተጸመምካዮ ማለት እዩ። እዚኣ እቲ ፕራይስ ፐር ስኩዌር ፉት ማለትካ እዩ። እወ፣ ፐር ስኩዌር ፊት ኩሉ ግዜ እናወሰኸ እዩ ዝኸይድ። ንሱ እንተ ደኣ ብ680 ወሲድዎ፣ ኣብ መንጎ ናብ 800 ክበጽሕ እዩ። ኣብ ግዜ መሸጣ ከዓኒ 1000፣ 1050 ግድነት እዩ ክበጽሕ። ዳርጋ ሕጅስ ትሕቲ 1050 ዳርጋ እውን የለን። ሕጂ እዞም ናይ ቀደም ገዚኦም ነበሩ፣ ዳሕራይ ክሸጡ ከለዉ እዚኣ ብልጭኦም። ሕጂ እዚኣ ቀንዲ ነጥቢ ነዞም ኦፍ ፕላን እውን እዚኣ ኢና ዝያዳ ነዘኻኽሮም። ምኽንያቱ ገለገሊኦም እንታይ ይመስሎም፣ እታ ዳውን ፔይመንት ምስ ከፈለ፣ ወርሓዊ እናኸፈለ ስቕ ኢሉ ተዓዚሙ ዝጽበ ዘሎ ኮይኑ ይስምዖ። ኖ፣ ኖ። ይኸስብ እዩ ዘሎ። ገንዘቡ ኣብ ወፍሪ፣ ምስኦምሲ ወፊሩ እዩ ዘሎ ኢልና ኢና ንገልጻ። ኣብ መደምደምታ ክዛዝመልካ፣ ክልቲኡ ዓይነት ሬድን ኦፍ ፕላንን ናናቶም ጽቡቕ ሸነኻት ኣለዎም። ሕጂ ኣበይ ድምርኮስ? ኣብቲ ናትካ ዓቕሚ፣ ኣብቲ ናይ ምጽባይ ዘይምጽባይን ተጻዋርነትካ። ወይ ዕላማኻ። ወይ ዕላማኻ። ክትነብሮ ዲኻ ደሊኻ ወይስ ኤግዛክትሊ። ወፍሪ? ንወፍሪ ዲኻ ደሊኻዮ ዘለኻ ወላ ንኣብነት ሕጂ ኣብ ከምዚ ዝበልካዮ ንወፍሪ እንተ ደኣ ድሓስብ ኮይኑ፣ 1 ሚልዮን ድርሃም እንተልይዎ፣ ኣክንዲ ሬዲ ገዚኡ ነዛ ገዛ እዚኣ ጥራይ ዘመሓድራ፣ ከካርያ ክእል፣ ክሸጣ ክእል፣ ክነብራ ክእል፣ ካብ ሰለስቲኡ ሓደ ምርጫ እዩ፣ ፍሉጥ እዩ። እዛ ሚልዮን እዚኣ ግን ኣርባዕተ ዝተፈላለየ ኦፍ ፕላን ክወስድ ይኽእል እዩ። እታ ዳውን ፔይመንት ከፊሉ የማቕለን ኣርባዕተ። ሕጂ ምስቲ ኣታዊኡ ተሓሒዙ ማለት እዩ። ደሞዝተኛ ክኸውን ይኽእል፣ በዓል ትካል ክኸውን ይኽእል። እዚአን ዘገም እናበላ ነፍሰን እናኸኣላ ክኸዳ እየን። ኣብ መንጎ ሽዑ ደስ ዝበሎ ቦታ ክሸይጥ ይኽእል እዩ። በታ ሓንቲ ዝሸጣ ገይሩ ነቲኣ ከሕዊ ይኽእል እዩ። ኣብ ኦፍ ፕላን ጽቡቕ ካልኩሌሽን እዩ ዘሎ፣ ጽቡቕ ረብሓ ከኣ ኣሎ። ስለዚ ኣብ መጨረሽኡ ግን ናይቲ ዓሚል ወይ ናይቲ ዓዳጋይ ምርጫ እዩ። ንሕና ግን ንክልቲኡ ከምዚ ጌርና ፈላሊና ንገልጸሉ ማለት እየ። ኣዝዩ ዓሚቑን ሰፊሕን ዝኾነ መግለጺ ሂብካና ኣለኻ። ኣብ መወዳእታ መዘኻኸሪ ክትብሎ ትደሊ ነገር እንተሎ፣ ምናልባት ዘየልዓልናዮ እንተለካ ዕድል ክህበካ። ኣክቹዋሊ ዳርጋ ኩሉ ተናኺፍካ ኢኻ። ንስኻ እውን ቀሊል ሓታታይ ኣይኮንካን። ኣብቲ ሞያ እውን ስለ ዘለኻ፣ ጽቡቕ እውን መሊእካለይ። የቐንየለይ በዚ ኣጋጣሚ። በቃ ኣለናልኩም። ኩሉ ግዜ ድልዋት ኣለና። ንዓማዊል ከነሳሲ ቅሩባት ኣለና። ኣብ ጋቢ፣ በቲ ልሙድ ቴሌፎናትና ወይ በቲ ልሙድ ናይ ዌብሳይታትና ኣለናልኩም ምባል ጥራይ እዩ፣ ካልእ ዝበሃል የለን። ባይ ዘ ወይ፣ ካልእ ከምዚ ኣጋጣሚ ተሂብካኒ ደስ ይብለኒ፣ ምኽንያቱ ብዙሓት ሕቶታት ይመጸኒ እዩ። ካብ እቲ ናይ ቲክቶክ ዝተራእየ ቪድዮታት ይኹን ወላ ከም ሰብ ሙያ ኢሎም ብዙሓት፣ በዚ ኣጋጣሚ ከመስግኖም ማራ እዮም ዘተባብዑና ዝግደሱልና። ብዙሓት ሕቶታት ኣሎ። ሓደ መዓልቲ ከምዚ ዓይነት ፕሮግራም ተትገብረለይ እውን ነቲ ሕቶታት ኣክንዲ ብተናጸል ጥርንፍ ኣቢልና፣ ገለገለ ኣርእስታት ወሲኽና ክንምልስ ዕድል ተሂብካኒ ደስ ይብለኒ። የቐንየለይ። እወ፣ ንእግረ መገድና እንዳኸድና ሓድሽ ምዕባለታት ኣብ ዝተፈጥረሉ ከምዚ ኢልና መጺና እሂን ሚሂን ክንብል ኢና። ክሓልፍ ዘለዎ መልእኽቲ እንተለና ከነሕልፍ ስለ ዘለና ማለት እዩ። ምስ ዘለካ ጸቢብ ግዜ፣ ግዜኻ ሰዊእካ ስለ ዝመጻኻ ብልቢ ዘመስግነካ ሙሳ ሓወይ። ቴንክ ዩ። የቐንየለይ ኤፍሬም። ቴንክ ዩ። See you.